በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብሓደ ኣምላኽ ብኣብ ብወልድ ብመንፈስ ቅዱስ ስም ብቅድስተ ስላሴ እናመንኩን እናተማህፀንኩን ኣብ ቅድሚ እዛ ኣደይ ዝኾነት ቤተ ክርስቲያን ሰይጣን ይኽሕደካ ኣለኹ። ንሳ እውን ናይ ዘለኣለም ጸግዒን ምስክረይን ዝኾነት ማርያም እያ። ናኩተከ። ኦ ጎይታ፣ ነመስግነካን ነኽብረካን ኣለና። ኦ ጎይታ፣ ኣሚንና ንግዛእካ ኣለና። ንቅዱስ ስምካ እውን ንግዛእ ኣለና። ናይ ኩሉ ብርኪ ዝሰግደልካ፣ ናይ ኩሉ ልሳን ዝግዛእካ ጎይታ ንሰግደልካ ኣለና። ናይ ኣማልኽቲ ኣምላኽ ንስኻ ኢኻ። ናይ ጎይተት ጎይታ፣ ናይ ነገስታት ንጉስ ንስኻ ኢኻ። ናይ ኩሉ ስጋን ናይ ኩሉ ነብስን ኣምላኽ ንስኻ ኢኻ። ክቡርን ምስጉንን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እንዳበለ ከም ዝመሃረና፣ ከምዚ ኢልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፋእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። በሰላመ ቅዱስ ገብርኤል መልአክ። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልአክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኦ ፍስሕቲ ደስ ይበልኪ። ሓጢኣትና ከስተስርየልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኻ ንነብስና ስለ ዘድሓንና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ኣዕልልቶም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮት ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልድ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንምዉታትን ክፈርድ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስተ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት ንኣምን። ንትንሳኤ ምዉታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ጎይታ ሰራዊት፣ ናይ ጎይትነቱ ምስጋና ፈጺሙ ሰማይን ምድርን ዝመልአ እዩ። ኦ ክርስቶስ፣ መጺኻ ኣድሒንካና ኢኻ እሞ፣ ምስ መሓርን ሰማይን ኣቦኻ፣ ምስ መሕወይ ዝኾነ መንፈስ ቅዱስካ ንሰግደልካ ኣለና። ንኣብን ንወልድን ንመንፈስ ቅዱስን ሓንቲ ስግደት ሰግድ። ንኣብን ንወልድን ንመንፈስ ቅዱስን ሓንቲ ስግደት ሰግድ። ንኣብን ንወልድን ንመንፈስ ቅዱስን ሓንቲ ስግደት ሰግድ። ሓደ እንከለዉ ሰለስተ፣ ሰለስተ እንከለዉ ሓደ ዝኾኑ፣ ብኣካል ሰለስተ ብመለኮት ሓደ እዮም። ኣምላኽ ንዝወለደት፣ ብስጋን ብነብስን ንጽህቲ ንዝኾነት እግዝእትነ ድንግል ማርያም ንሰግድ። ዓለም ንምድሓን ዝተሰቕለሉ ናይ ጎይታና የሱስ ክርስቶስ ቅዱስ መስቀል ሰግድ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛዊና እዩ። መስቀል መድሓኒ ነብስና እዩ። ኣይሁድ ከሓድዎ፣ ንሕና ግና ኣመንናዮ። ንዝኣመንናዮ ንሕና ድማ ብናይ መስቀሉ ሓይሊ ደሓንና። ሰላም ንዓኺ፣ ሰላም ለኪ። እናሰገድና ሰላምታ ንዓኺ ይግባእ ንብል። ኦ ኣዴና ማርያም፣ ካብ ሃዳናይ ኣራዊት ዲያብሎስ ክተድሕንና ንልምነኪ፣ ናባኺ ኸኣ ንምዕቆብ። ምእንቲ ኣዴኺ ሃናን ኣቦኺ ኢያቄምን፣ ኦ ድንግል ሎም ማሕበርና ባርኺ። ናይ እግዝእትነ ማርያም ጸሎት። ነብሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኸይ በቲ መድሓንየይ ባህ እብላ። ውርደት ባርያኡ ርእዩ እሞ፣ እንሆ ካብ ሕጂ ኹሎም ወለዶ ብጽእቲ ክብሉኒ እዮም። እቲ ኹሉ ዝኽእል ዓበይቲ ነገራት ገይርለይ እሞ፣ ስሙ ቅዱስ እዩ። ምሕረቱ ኣብቶም ዝፈርሕዎ ንውሉድ ወለዶ እዩ። ብቕልጽሙን ስልጣኑን ሓይሊ ገበረ፣ ንዕቡያት ሓሳባት ልቦም በተነሎም፣ ንሓያላት ካብ ዙፋኖም ኣውረዶም። ንዝተዋረዱ ኸኣ ልዕል ኣበሎም፣ ንጥሙያት ካብ በረኸቱ ኣጽገቦም። ንሃብታማት ከኣ ጥራይ ኢዶም ሰደዶም። ከምቲ ንኣቦታትና ንኣብርሃምን ንዘርኡን ዝነገሮ፣ ንዘለኣለም ምሕረቱ እናዘከረ፣ ንእስራኤል ባርያኡ ተቐበሎ። ንኣብን ንወልድን ንመንፈስ ቅዱስን ንዘለኣለም ኣለም ምስጋና ይኹን። ኣሜን። ናይ ምስጋና ጸሎት። ንገባሬ ሰናያት መሓሪ ኣምላኽ፣ ኣቦኡ ንጎይታናን ኣምላኽናን መድሃኒናን ኢየሱስ ክርስቶስ፣ ሰቲሩናን ረዲኡናን ዓቂቡናን ተቐቢሉናን ራህሪሁናን ደጊፉናን፣ ክሳዕ እዛ ሰዓት እዚኣ እውን ኣብጺሑናን እዩ እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኹሉ ዘበን ህይወትናን ብፍጹም ሰላም ክዕቅበና ንኹሉ ዝኽእል እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር፣ ኩሉ እትኽእል ኣቦኡ ንጎይታናን ኣምላኽናን መድሃኒናን ኢየሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዝዓቀብካናን ናባኻ እውን ስለ ዝተቐበልካናን ስለ ዝራህራህካናን ዝደገፍካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀር ሰብ፣ ካብቲ ሰናያትካ ንሓትት ንልምን ኣለና። ነዛ ቅድስቲ ዕለት እዚኣን ኣብ ኩሉ ዘበን ህይወትናን ንዓኻ ብምፍራሕ ብፍጹም ሰላም ክንፍጽሞ ሃበና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ህቡእን ግሁድን ዝኾነ ምልኣል ጸላእን፣ ኦ ጎይታይ፣ ካባይ ኣርሕቕ፣ ካብ ኩሉ ህዝብኻን ኣርሕቕ፣ ካብዚ ቅዱስ ቦታኻን ኣርሕቕ። ኩሉ ሰናያትን ዘድሊ ነገራትን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታን ኣምላኽናን መድሃኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ኣለምን ኣሜን። ናይ ንስሓ መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ ምሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራሕ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ እንተ ፈረድካ እውን ክትመልኽ እንሆ ብእከይ ተጠነስኩ። ኣደይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ፣ ንሓቂ ፈተኻ። ብስም እዛ ትነጽገኒ እሞ ነጽሕ፣ ትሓጽበኒ እሞ ከም በረድ እጽዕዱ። ባህታ ሓጎስ ተስምዓኒ እሞ፣ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስን ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መንገድኻ ንገበነኛታት ክምህሮም እየ፣ እቶም መናፍቓን ከኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ብጽድቅኻ ክትሕጎስ እያ። ኦ ጎይታየ፣ ኣፈይ ምስጋናኻ ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሄር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ። መካበብያታት ኢየሩሳሌም ይነደቓ። ሽዑ መስዋእቲ ጽድቂ፣ ብዝሓርር መስዋእቲ ቁርባን ባህ ክብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌሉያ።